ተምሳል ገነት ገዳም ድብረ ሲና ነሃይማኖት ደብረ ቦታ ቅድስና አርያማዊት ዘዘንበ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንስበይትኻ ፍትሐያ ሐቀኛ መንፈሳዊ ዛንታ ሓጎሳ ሓንደበት ብርሃን ዓይና ኣብ ዝሰኣነትሉ ግዜ ከምዚ ክትብል ምስ ነብሳ ክትማታ ጀመረት። ብርሃን ከሎ ጸልማት ይንዓይ፣ ግን ካብ ሎምንኔው መጻ ህይወተይ ከመይ ክኸውን እዩ እናበለት ንዕንታ ብዕንታ ክትልቅስለን ጀመረት። ወላ እኮ ንምንታይ ትነብዓላ እንተ ተረድኣ ብውሽጣ ዝመንጨወ ጓሃ ግን ከሳቕያ ጀመረ። ኣነ ንምንታይ ዓይነት ስብርቲ ኮይነ ትብል እሞ ጽኒሕ ኢላ ግን ከምዚ ዓይነት ዘረባ እኮ ክዛረበ የብለይን፣ ስራሕ ፈጣሪ እንዲ ንእግዚኣብሔር እኮ ዝኽእሎ ጌርካ ሃበን እምበር ኣይትሕመኒ ትብሎን ኢኻ። ስለዚ ኣነ እውን ንዝኾነ ሰብ ዝበፅሑ ዕጫ የበፅሐኒ፣ ምናልባት ንጽቡቕ ይኾን ብምባል ንነብሳ ክተዳሓሳ ጀመረት። እቲ ቐንዲ ዘጨንቓ ዝነበረ ሕጂ ዓይነ ስውርቲ ስለ ዝኾነት ዘይኮነ ብዛዕባ በዓል ቤታ እያ ትጭነቕ ዝነበረት። ምኽንያቱ በዓል ቤታ ወላኮ የፍቅራ ምዃኑ እንተፈለጠት ግን ሰብ ምዃኑ ስለ ዘይተርፎ ሓንደበት ብርሃን ዓይና ስለ ዝሰኣነት፣ ስለዚ ዓይነ ስውርቲ ብምዃነይ በዓል ቤተይ ይርሕቐን እንዶ ይኸውን ይፈትሐን እንዶ ይኸውን ብምባል ሓጎሳ ኣብ ታኼላ ጭንቀት ተሸመመት። እዋኑ እቶእቶ ስለ ዝነበረ ቀሺ ምሕፁን ስራሕ ወዲኡ ንገዛብ ዝኣተወሉ እዋን ሓጎሳ በዓልቲ ቤቱ ክትነብዕ ስለ ዝፀንሕቶ ካብ ስንባዝ ዝተላዕለ ብተሃዋኽ ሓጎሳ እንታይ ደ ኮንኪ? ኣይነ ድሓና እንዲና እንታይ ዳ ትነብዕ ኣለኺ? ደጋጊሙ ሕቱ ሓትታ። ሓጎሳ ክተጨንቖም ስለ ዘይደለየት ኖ ድሓኒ ብምባል ንናይ ውሽጣ ስምዒት ሓቢኣ ብፍሽኽታ ተቐበለቶም። ቀሺ ምሕፁን እውን ተረጋጋሚ ሕቶ እናምፀ ክርብሻ ስለ ዘይደለየ ኩሉ ፍቓድ ኣምላኽ እዩ፣ ስለዚ ኣብ ስራሕ ኣምላኽ ኣይነቶ እዚ ኣጋጢሙ ዘሎ እውን ንፅቡቕ ይኸውን በላ ንፅባሒቱ ቀሺ ምሕፁን ኣብቲ ዝነብረሉ ዓዲ ኣብ ቤተ ክርስቲያን ታቦት ንኽእቱ ምስቶም ኣብ ገዳም ፃዕዳ እምባ ስላሴ ዝርከቡ መነኮሳት ክዘራረብ ናብ ገዳም ኣምርሐ። ቀሺ ምሕፁን ንገዳም ከም ዝኸደ ዝሰምዐ እቲ ቐንዲ ዓርቁ ንቐሺ ምሕፁን ሓጎሳ ዓይነ ስውርቲ ካብ ትኾነሉ ግዜ ቀሺ ምሕፁን ስለ ዘይፈትሓ ምስ ኣመንባሩ ሕጉ ስለ ዘይነበረ ናብ ገዛ እንዳ ቐሺ ምሕፁን ብምኻድ ነቲ ኣሊምዎ ዝመፀ ተንኮል ንሓጎሳ ከምዝ ክብላ ጀመረ። ስምዒ እንዳ ሓጎሳ፣ ቀሺ ምሕፁን ካብ ብርሃን ዓይነ ክትስንላ መዓልቲ ብኣኺ ሕጉስ የሎን ምናልባት ንኸይትስንብድ ኢሉ ወላ እኮ ጽቡቕ ዘጸናንዑ ቓላት እንተተዛረበኪ። ሕጂ ደኣ ደይ ዓይነ ስውርቲ እያ ክፈትሓየ ዝብል ደሎ በላ ሓጎሳ ድማ መርዲ ከም ዝሰምዐት ብጣዕሚ ሰንበረት። እዚ ግን ኣነ ከም ዝነገርክኺ ንቐሺ ኸይትነግር እዮ በላ ሓጎሳ ድማ ብጣዕሚ ተረበሸት። ምዃን ሓቂ ቐሺ ክፈትሓኒ ዝደል ደሎ ሕጂ ደኣ የዕንተይ ዘይርኢኻብ ኮነ እንታይ ክገብረሉ እየ በለት። ነቲ ካብ የዕንታት ዛር ዝነበረ ንብዓታ እናደረዘት ሓጎሳ ወላኮ ዓይነት ስውርቲ እንተኾነት ከምቲ እግዚኣብሔር ፅንቲ ይፈጥር መዳይቦ ይገብርሉ ከም ዝተባህለ ናይ ገዛ ስራሕ ይኹን ካልእ ዝተፈላለየ ስራሓት ብዘይፀገምያ ሰርሕ ዝነበረት፣ እኽሊ ተጥሕነሉ ኣብ ዝነበረት እዋን ካብቶም ጎርባውቲ ሓንቲ ሰበይቲ ሓጎሳ ዓይነት ስውርቲ ስለ ዝኾነት ኣይትርእየኒ ብምባል ካብቲ እኽሊ ክሰርቕ ኢዳወስ ምሰበለት ሓጎሳ ብኢዳት ሕዛሞ ዓይኒ ዘይኮነ ልቢ እዩ ዝርኢ ዓይነት ስውርቲ ስለ ዝኾንኩ ክሰርቅ እንደሊኺ ብምባል ተዛረበታ። እታ ዘይተፀበይቶ ዝረኣየት ሰበይቲ ብስምባደ ካብቲ ቦታ ሃደመት። ቀሺ ምሕፁን ድማ ምስቶም ኣብ ገራም ፃዕዳ እምባ ስላሴ ዝርከቡ ኣቦታት ብዛዕባ ታቦት ናብ ዓዲ ንምእታው
ተዘራሪቦም ናብ ገዛኦም ተመለሱ። ሕጂ እውን ከም ናይ ቅድም ሓጎሳ ኣብ ሓሳባት ጥሒላ ዝኒላ ጸንሐቶ። ቀሺ ምሕፁን ድማ መታን ከይርብሻሉ ንምንታይ ትነብዖ ከም ዘላ ካሓታ ይደፈረን ከምዚ ኽብል ድማ ተስፋ ኸባ ጀመረ። ከምቲ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቲ ንምሉእ ዘመኑ የዕንቱ ዘይርኣ ዝነበራ እሞ ኣብ መሬት ጡፍ ኢሉ ጸብሪ ብምግባር ንዕንቱ ከም ዝርኣ ዝገበረ ንዓኸ ድማ እግዚኣብሄር ንመን ኢልዎ ከምኡ ኸገብረልክ እዩ። ስለዚ ምትካዝ ገዲፍኪ ጸሎት ጥራሕ ግበሪ። ኣነ ድማ ክሳብቲ ዓለተ ሞተይ ኣብ ጐንለኹ ኣለኹ በላ ሓጎሳ ነዛ ክሳብ ዕለተ ሞተይ ምሳኽ ኣለኹ እትብል ቃል ምስ ሰምዐት ድንግርግር በላ። ምኽንያቱ እቲ ዓርኩ ንቐሺ ምሕፁን ቀሺ ክፈትሓክ እዩ ዝበላን እዚ ካብ ልሳን ቀሺ ምሕፁን ትሰምዖ ዘላ ቓልን ምስ ሰምዐት ተወጃበራ። ወላ ኮ እቲ ስምባድ ዓሲልዎ ዝነበረ ልባ ብጥዑም ቃላት ቀሺ እንተተረጋግአ ግን በቲ ኣቐዲሙ ዓርኩ ንቐሺ ዝተዛረባ ቃል ክጠራጠር ጀመረት። እቶም ንቐሺ ምሕፁን ቤተሰቡን ንዕርኽቱን ዝበሃሉ ሰባት ነቲ ኣሊሞሞ ዝነበሩ ተንኮል ማለት እቲ ንሰበይትኻ ፍትሓያ ዝብል ቃል ክዛረቦ ወሰኑ። ከምቲ ከልብን መዓልትን ከይፀዋዕካዮም ይመፀኹም ዝበሃል ኩሎም ዝተራኽቡ ድማ እቶም ቤተሰቡን ፈተውቱን ዝኾኑ ንቐሺ ምሕፁን ከምዚ ብምባል ተዛረብዎ። ስማዕ ቐሺ፣ በዓልቲ ቤትካ ዓይነት ስውርት ስለ ዝኾነት ካብ ሎምን እኒአው ሓንቲ ትገብረልካን እያ። ስለዚ ንሰበይቲ ኻፍታ እያ ጥዑያት ኣንስቲ ኣይትስእኒኻ በልዎ። ቀሺ ነዚ ምስ ሰምዐ መርድእ ከም ዝተረደ ብጣዕሚ ሰንበደ። ብፍላይ ካብቶም ቤተሰበይን የዕረኽተይን ፈተውተይን ዝብሎም ከምዚ ዓይነት ዘረባ ክሰምዕ ስለ ዘይተፀበየ ቃላት ዝሰኣነ ክመስል ንቑሩብ ደቓይቕ ዝንበለ ኣዕሚቑ ብምስትንፋስ ድማ ከምዚ ክብል መለሰሎም፣ በዓልቲ ቤተይ ጽቡቕ ትንኮላ ስለ ዝፈልጣ ኣይፈትሓን እየ። ልበይ ዓፊነ ከም ዓሻ ክዛረብ ትግድድን ኣለኹም። ስቕታይ ከይክል ንትዕግሥተይ ትፈታተንዎ ኣለኹም። ወላ እኮ ክኽብረኩም ዝግብአኒ እኳ እንተኾነ ክደፍረኩም ትግድድን ኣለኹም። ሓቆም ባዮም ሸያባይ ትፀውዕ ለባም ፀውዕ ኢሎም ክምስሉ ቦታት ትርጉም ቃል ኪዳን እንታይ ድዩ? ኣብ መጽሓፍ ቅዱስ ጠቒዐ ዝኣተኾ መሓላ ዝተመባፅሐኮ መብፅዓ ሕጂ በዓልቲ ቤተይ ብርሃን ዓይና ምስኣነት ተሓሶ ፍትሓያ ትብን ኣለኹም። ስምዑ እንዳ ክነግረኩም፣ ፍቕሪ እንታይ ድዩ? ምትሕላይ እንታይ ድዩ? ሓዳር እንታይ ድዩ? እስከ እዚ ጉዳይ ናባኹም ተዝወድድ ከምኡ ምገበርኩም ዶ? ማለት ነነስትኹም ምፈታሕኩመን ነቲ ኣብ ቅድሚ እግዚኣብሔርን ቤተ ክርስቲያን ዝኣተኸሞ መብፅዓ ምጠሎምኩም ማለት ድዩ? ኣነ ግን ቃል ኪዳን ብኣፈይ ድዛረበሉ ጥራሕ ዘይኮነ ወይ ድማ ኣብ ኢደ ኣሲርየ ዘለኹ ቀለቤት ጥራሕ ዘይኮነ እቲ ኣብ ቅድሚ እግዚኣብሔርን ቤተ ክርስቲያን ዝኣተኸቦ መብፅዓ ኣብ ልበየ ዝሓትሞ። እቲ ክትገብርዎ ዝግባእ ኣብ ጎነይ ኮንኩም ክተሐይሉኒ ተስፋ ኸትቡኒ ከምቲ ወዲ ዳዊት መሓረኒ ኢሉ ዝለመነ እሞ ኸዓ ኢየሱስ ክርስቶስ የዕንቱ ኸም ዝርኣ ዝገበረሉ እግዚኣብሔር ከምኡ ኸገብረልካዩ ኢልኩም ተስፋ ኸይትቡኒ። ብኣንጻሩ ናይ ዓይሹ ዘረባ ትዛረቡ ካህን ከም ዝኾንኩ እናፈለጥኩም ክህነት ካብ ዘየገድስ ትብሉኒ በሉ። ስምዑ ክነግርኩም፣ ካብ በዓልቲ ቤተይ ሓደ ነገር ጥራሕ እዩ ዝፈለኒ፣ ንሱ ድማ ሞት ጥራሕ እዩ። ሕጊ ተፈጥሮ ስለ ዝኾነ ግድን እዩ ክስዕረኒ። ኣብ መጽሓፍ ቅዱስ ዕውር ንዕውር እንተመርሖ ክልቲኦም ኣብ ጉድጓድ ይወጥቁ ዝብል ጽሑፍ ኣሎ። ምኽንያቱ ዓይኑ ዝዓወረ ዘይኮነ ልቡ ዝዓወረ እዩ ዝኸፍአ ብምባል ገዲፍዎም ካብታ ኮፍ ኢሎምላ ዝነበሩ ክፍሊ ወፀ። ምኽንያቱ ዕላማ ቐሺ ምሕፁን ንሰበይቱ ምፍታሕ ዘይኮነ ናብታ ዝቕመጠላ ዝነበረ ዓዲ ታቦት ምእታዊ ነይሩ ዕላምኡ። እቶም ኣብቲ ዓዲ ዝቕመጡ ዝነበሩ ህዝቢ ከባቢ 3 ወይ 4 ሰዓት ተጓዒዞም ይጥመቑን ይቐርቡን ስለ ዝነበሩ ብፍላይ እቲ ጉዕዞ ንዕድመ ዝደፉ ኣረጋውያን ሰባት ይጽግሞም ስለ ዝነበረ ቀሺ ምሕፁን ድማ ነቲ ጸገም ንምፍታሕ ናብቲ ዓዲ ታቦት ክእቱ ይፅዕር ስለ ዝነበረ ናብታ ልዕሊ 10 ዓመት ግብረ ዲቁናን ግብረ ክህነትን ዝተማሃርላ ገዳም ጻዕዳ እምባ ስላሴ ምስቶም ኣብኡ ዝነበሩ ኣቦታት ክዛረረብ ከደ። ነዚ ጸገም ዝተረድኡ ኣቦታት ገዳም ጻዕዳ እምባ ስላሴ
ከም በዓል አባ ግርማጤን ዝበሃል ኣቦ ታቦት ክህቦም ፍቐደሎም እሞ እታ ታቦት ቅዱስ ሚካኤል ሃቦም ቀሺ ምሕፁን ተቐበላ። ወላኮ ኣብቲ ከባቢ ፃዕዳ እምባ ስላሴ ዝቐመጡ ዝነበሩ ብዙሓት ኣመንቲ ምስልምና ነዚ ናይ ታቦት ምትእታው ስለዘይተሓጐስሉ ነቶም ክርስትያን ክቐትሎም ይደሊኮ እንተነበሩ ብሓይሊ እግዚኣብሔር ኣምላኽ ድማ ነቲ ታቦት ኣብቲ ዓዲ እተውዎ። እቲ ነዊሕ መንገዲ ተጓዒዙ ዝኸይድ ዝነበረ ህዝቢ ድማ ኣብ ዓዶም ታቦት ምስ ኣተወ ብጣዕሚ ተሓጐሱ። ኣብ ቅዱስ ሚካኤል ቤተ ክርስትያን ድማ ክቐርቡን ክጥምቑን ጀመሩ። ዓመታዊ ክብረ በዓል ናይ ቁስቋም ኣብ ዘብዕልሉ ኣብ ዝነበሩ እዋን ኣብቲ ዓዲ መፅሙቕ ስዋ ይኹን ዝስተ ማይ ስለ ዝተሰኣነ ኩሎም ተቐማጦ ናይቲ ዓዲ ማይ ካብ ርሑቕ ከምፁ ምስ ተበገሱ ቀሺ ምሕፁን ድማ ከምዚ ክብል ተዛረቦም። ስምዑ ህዝበ እግዚኣብሔር፣ ወል ሓደ ሰብ ማይ ከምፅእ ከይብገስ ስላሴ ቅዱስ ሚካኤል ቁስቋም ኣለዉ። ንዖም ሒዝና ድማ ሓንቲ ንኸውን ኢና። ንሕና ንመሃለል ጸሎት ንግበር፣ እግዚኣብሔር ክሰምዓናይ ዝናምኽበናይ ኢሉ ናብ ቤተ ክርስትያን ገጹ ምርሐ። ዳዊቱ ልዕሉ ክጽሊ ምስቶም ምእመናን ኮይኑ ክምህለል ጀመረ። እቲ ለሚንካያ ዘይከልእ ፈጣሪ ድማ ጸሎቶም ሰሚዑ ምህለሎኦም ከይወድኡ ዝናቡ ስለ ዘሎም ውርያም ድማ ብሰላም ይሕለፉ። ስለዚ ህዝበ ክርስትያን ኣብ ቅድሚ እግዚኣብሔር እሙናት ክንከውን ዝመፀን ተመፀ ኣብ ሓዳርና ክንፀንዕ ይግብኣና። ምኽንያቱ ሓቀኛ ፍቕሪ ማለት ተበጃውነት ማለት እዩ። ሓቀኛ ፍቕሪ እሙን ምዃን እዩ። ኣብ ግዜ ረሃዋ ይኹን ኣብ ግዜ ሓጎስ ዝቕየር ኣይኮነን። ፍቕሪ ንብፃይካ ከም ነብስኻ ምፍቃር ማለት እዩ። ፍቕሪ ክሳብ ዕለተ ሞት እሙን ምዃን ማለት እዩ። ስለዚ ፍቕሪ ከም ስሙ ፍቕሪ እሞ ብፍቕሪ ንምበር። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።